እቲ ፊልም እንትጅምር ኢኒ ዝተባህለ ሰበይቲ ብምርኣዩ ኣብዚ ሰዓት ኢኒ ናይ ዓይኒ መጥባሕቲ ዝገበረት እንትትኸውን 3 መዓልትታት እውን ዓይና ክሪኣ ኣይኽእልን። ድሕሪ 3 መዓልቲ ግን ናይ ምርኣይ ክእለታ ሙሉእ ብምሉእ ዝምለስ እንትኸውን እስካዕ ሽዑ ድማ ብትዕግስቲ ክትፅበይ ነጊርዋ እዩ። ብኻሊእ ገጽ ናይ ኢኒ ሰብኣያ ጃክ ድማ ዶክተር እንትኸውን እቲ ነገር ብዙሕ ዘጨንቕ ከም ዘይኮነ ነጊርዋ እዩ። ኣብ ገዛ ድማ መይ ስለ ዘላ ስራሕ ትሕግዘኪ እያ ን3 መዓልቲ ምዕጋስ ዘሎ እዩ ብምባል ንሰበይቲ ሒዝዋ ናብ ገዛ ይኸይድ። ብኻሊእ ገጽ ናይ ኢኒ ጃክ ሰራሕተኛ መይ ኮብ ዝተባህለ ሰብ ይፈትዋ። ካብኡ ድማ ካብ ሕጂ ሓድሽ ኮንሰርት ስለ ዘዳለዎ ናብኡ ሓቢራቶ ንኽትኸይድ ይደሊ እዩ። መይ ናብቲ ኮንሰርት ሓቢራቶ ንኽትኸይድ ዝተሰማምዐት እንትኾን ቀድሚኡ ግን ክትውድኦ ዘለዋ ስራሕ ከም ዘለዋ ትነግሮ። እቶም ስራሐይ ምስ ወዳእኹ ባዕለይ ቀልጢፈ ክመጽእ እየ ሕጂ ሰብ ከይርኤካ ኺድ ብምባል ንኮብ ትነግሮ። ብኻሊእ ገጽ ጃክ ሰበይቱ ን3 መዓልቲ ዓይነ ስውር ስለ እትኸውን ንከይድብራ ዝተኻእሎ ይገብር። ካብኡ ድማ ዝተወሰነ ግዜ ሓቢሮም ምስ ሓለፉ ናብ ስራሕ ናብ ካሊእ ቦታ ክኸይድ ከም ዘለዎ ይነግራ። ብኻሊእ ገጽ ድማ መይ ምስ ኮብ ናብቲ ኮንሰርት ንምእታው ስለ ዝሓሰበት ሕጂ ክተፍቅድ ኣለዋ። ንኢኒ ድማ ኣብ ገዛ ብዙሕ ንብረት የድሊ እዩ። ኣብኡ ከለኹ እውን መድሓኒት ክገዝእ ስለ ዘለኒ ፈጢነ ክምለስ እየ ኢላታ ትኸይድ። ምርኢትና ድማ ተቐይራ ኢኒ ንበይና ምስ ከልባ ኮፍ ኢላ ንሪኣ። ቅድሚ ሕጂ በይና ኮይና ስለ ዘይትፈልጥ ንሕጂ ድማ ዓይነ ስውር ስለ ዝኾነት ብጣዕሚ ትፈርሕ። መይ እስካዕ ትመጽእ ድማ ምስ ከልባ እንዳተጸበየት እያ። ብኻሊእ ገጽ ሳም ዝተባህለ ሰብኣይ ነቲ ከልቢ ወሲዱ ኣብ ገዛ ይኣስሮ። ካብኡ ድማ ዘይፈልጥ ሰብ ብምሳል ጃክ የለን ድዩ ንጃክ ደለየ ብምባል ምስ ኢኒ ዘረባ ይጅምር። ኢኒ ድማ ጃክ ከም ዘየለት ትነግሮ። እንተኾነ ግን ኣብዚ ገዛ ንበይና ክትጸንሕ ስለ ዘይደለየት ንእሽተይ ሰዓት መስተ እንዳሰተየ ሓቢርዋ ንክጸንሕ ትነግሮ። እንተኾነ ግን ሳም ብዙሕ ሰዓት ስለ ዘይብሉ ምስኣ ክጸንሕ ከም ዘይኽእል ይነግራ። ንኢኒ ናብ ገዛ ምስ ኣተወ ድማ ካብቲ ገዛ ወፂኡ ይኸይድ። ምሸት ድማ ኢኒ እቲ በሪ እንትኳሕኳሕ ካብ ዝደቀሰትሉ ትነቅሕ። ብረግጽ ድማ መይ መጺኣ እያ ብምባል እቲ በሪ ትኸፍቶ። እንተኾነ ግን ዝመጽአት መይ ኣይኮነትን። ሳም ብዝናብ ምኽንያት ታክሲ ክረክብ ኣይከኣልኹን እቲ ዝናብ እስካዕ ዝገድፎ ኣብዚ ክጸንሕ ብምባል ናብ ገዝኦም ተመሊሱ መፂኡ እዩ። ኢኒ ድማ ብዘይ ምንም ጥርጣረ ንሳም ተቐበለቶ እንትኸውን ናብ ገዛ ንክኣትውን ምግቢ ድማ ንክበልዕ ገይራቶ እያ። ብተወሳኺ እውን ዝተኸደንካዮ ክዳን በስቢሱ እዩ ዝኸውን ናይ በዓል ገዛይ ክዳን ተኸደን ብምባል ካብ ናይ ጃክ ክዳን ንኽኽደን ትነግሮ። ሳም ድማ ከምዚ ዓይነት ኣቐባብላ ኣብ ሰዓት ዝበሉ ሰዓት ኣብዚ ገዛ ከም ንጉስ ክዘናጋዕ ይጅምር። ምርኢትና እንትቕየር ሳምን ኢንን ሓቢሮም ኮፍ ኢሎም እንዳዕለሉ ንሪኦም። ሳም ድማ ኣዝየ ዝፈትዋ ስቢት ኣላትኒ ኣነ ዝሰርሑ ኣብ እንዳ ሕትመት እዩ። በዚ ምኽንያት ድማ ብቐለም ተለኽየ እንትምለስ ንክሓቕፋ እኳ ይትፈቕደለይን። ኩሉ ግዜ ፅፍረይ ብቐለም ይባላሹ እዩ። ዝገርመኪ ንዕኡ እንትጸልኦ ብምባል ስለ ሰበይቱ ሕማቕ ባህሪ ይነግራ። ዝተወሰኑ ሰዓታት ድማ ኢንን ሳምን ኣብ ገዛ ይሕልፉ። ሕጂ ግን እቲ ዝናብ ስለ ዝገደፎ ክኸይድ ኣለኒ ብምባል ንኢኒ ተሰናቢቱ ይኸይድ። ኢኒ ድማ ሳም ወፂኡ በሪ ካብ ዝዓፀው ሰዓት ጀሚሩ ኣብቲ ገዛ ዝኾነ ሰብ ከም ዝተኸተላ ይስምዓ። ኮይኑ ግን ነቲ ሰብኣይ ንከይትደልዮ ምርኣይ ኣይትኽእልን። ዘለዋ መማረፂ ድማ ስቕ ኢልካ ምንባር ስለ ዝኾነ ብቐጥታ ናብ ሻወር ቤት ትኸይድ። ብኻሊእ ገጽ ሳም ካብቲ ገዛ ይወፀን። ኢኒ ናብ ሻወር ቤት ከም እትኣትው ርግፀኛ ስለ ዝነበረ ነዛ ሞመንት እዚኣ እስካዕ ሕጂ እንዳተጸባያ እዩ ነይሩ። ካብኡ ግን ከይሓሰቦ ኣብ ኣፉ ዝነበረ ማይ እንትተፍኣላ ሓደ ሰብ ኣብ ገዛ ከም ዘሎ ተረዲእዋ እዩ። ኢኒ ድማ ደንጊፃ ምእዋይ እንትጅምር ሳም ነቲ ክፍሊ ለቒቑ ይወፅእ። ምርኢትና ድማ ናብ ኢኒ መሊሳ ነቲ ሰብ እንዳደለየቱ ትርከብ። ሳም ድማ ኣብዚ ገዛ ሰብ ሒዘ ብምባል ነቲ መተርኣስ እንዳወቕዐ ሰብ ከም ዘጉያየ ይምስል። ካብኡ ድማ ሳም ኢኒ ኣብ እትሰትዮ ጸባ መደቀሲ መድሓኒት ይገብረሉ። ካብኡ ድማ ልክዕ ቅድሚ ሕጂ ከም ዝገበረው ነቲ በሪ ብምዕፃው ካብ ገዛ ከም ዝወፀ ይምስል። ብኻሊእ ገጽ ኢኒ ድማ ነቲ ነገር ደስ ስለ ዘይበላ ናብ ፖሊስ ንምድዋል እንዳፈተነት እያ። በዚ ሕዝን መልክዑ ግን ሳም ነዚ ክትገብር ትኽእል እያ ኢሉ ስለ ዝሓሰበ ናይቲ ናይ ገዛ ስልኪ ገመድ ቆሪፅዎ እዩ። ካብኡ ድማ እቶም መድሓኒት ዝሰርሕሉ ሰዓት ስለ ዝበፅሑ ኢኒ ባዕላ ትስሕት። ንጎ ድማ ካብ ድቃሳ ኣብ ዝተሰአትሉ ሰዓት ሳም ኣብዚ ገዛ ምግቢ እንዳበልዐ እንትኾን ንዓዓ እውን ምግቢ ይቐርበላ። እንተኾነ ግን ኢኒ ምግቢ ናይ ምብላዕ ድሌት የብላን። ትማሊ ንዝኣተወ ሌባ ሪፖርት ክገብር ኣለኒ ናብ ፖሊስ ጣብያ ብፅሕኒ ብምባል ንሳም ትነግሮ። ኣብዚ ሰዓት ድማ ሳም ናብ ፖሊስ ጣብያ ምኻድ ኣገዳሲ ኣይኮነን ብምባል ብስልኪ ሪፖርት ከም ዝገብር ይነግራ።
እንተኾነ ግን ሳም ኣብዚ ሰዓት ተነቂሑሉ እዩ። ትማሊ በዚ ስልኪ ኣብ እትድውለሉ ሰዓት ኢኒ ከም ዘይሰርሕ ፈሊጣ እያ። ሕጂ ድማ ፖሊስ የዛረብ ከም ዘሎ እንተምስል ዝኾነ ዓላማ ዘለዎ ተንኮለኛ ሰብ ምዃኑ ትርዳእ። ካብኡ ድማ ንሳም ሰብኣያ ኣብ ቀረባ ክመጽእ እዩ ነዚ ገዛ ፈቲንካ ውፃእ እንተዘይኮኑ ክቐትለካ እዩ ብምባል ንክወፅእ ተፈራርሖ። እንተኾነ ግን ሳም ንብዙሓት ዓመታት ነዚ ነገር እንዳዳለወ ጸኒሑ እዩ። ናይ ድማ እስካዕ ሕጂ ዘይተመለሰትሉ ኣብቲ ኮንሰርት ኮይና ከይኾነስ ንሱ ጨዊዋ እዩ። ካብኡ ድማ ናይ ዓመታት ፕላነይ ስቒልካ ወፃኢ ዲ ክትብልኒ ኣይወፅን ብምባል ከም ዘይወፅእ ይነግራ። ኢኒ ድማ እዚ ምስ ሰምዐት ካብ ገዛ ንምህዳም ተፈትነት እኳ ኩሎም በረታት ተዓፅዮም እዮም። ሳም ድማ ናይ ሰብኣያ ክቡር ሽገራ እንዳትክኸ ምስ ጃክ ከመይ ሓቢሮም ከም ዝድቅሱ ይሓታ። ካብኡ ድማ ነዚ ዝደኸመ ኣረጊት ሰብኣይ እኹለ እዩ ኣይትብልንን ብረግጽ ዝኾነ መንእሰይ የድለኪ ብምባል ምናልባት ምሳየ ትኾን ትኽእል ዶ ብምባል ምስኡ ንኽትኾን ይሓታ። ኣብዚ ሰዓት ድማ ኢኒ ጃክ ጎደሎ ከም ዘይብሉ ብምንጋር ንዕኡ ከም ዘይትደልዮ ትነግሮ። እንተኾነ ግን ነዚ ናይ ምምራፅ ጉዳይ ኣይኮነን። ሳም ኣብዚ ሰዓት ዝደለየ ነገር ገብር ስለ ዝኽእል ሳም ብጉልበቱ ይጥቀም። ድሕሪ ዝተወሰኑ ሰዓታት ድማ ሳም ምግቢ ብምድላው ኢኒ ንክትበልዕ ይገብራ። ኢኒ ድማ ምግቢ ከም ዘየድልያ እንተነበረቶ እኳ ብሓይሊ ክትበልዕ ይገብራ። ሳም ድማ ብሓይሊ ክትበልዕ ዝገብራ ዘሎ ዝሰርሖ ናይቲ ከልቢ ስጋ ስለ ዝኾነ እዩ። ዋላ እኳ እቲ ስጋ ናይ ከልቢ ምዃኑ ተነጊርዋ ናይ ምብላዕ ድሌታ ተቐነሰ፣ ብሓይሊ ግን በሊዓን ክትድኦ ነጊርዋ እዩ። ኢኒ ድማ ናይ ከልቢ ስጋ በሊዓ ምስ ወደአት ናብ መሕፀቢ ክፍሊ ብምእታው ኩሉ ተውፅኦ። እንዳጠርዐት ድማ ሰባት ንክሕግዝዋ እንተፀውዐት እኳ ሓደ ሰብ መፂኡ ንዓ ክሕግዛ ኣይከኣለን። በዚ ድማ ሓሪቓ ኩሉ ኣብቲ መሕፀቢ ክፍሊ ዝነበረ ንብረት ሰቢራ ትውድኦ። ካብኡ ድማ ሳም ናብ ኢኒ ይመጽእ። ናይ ሰበይቲ ፎቶ ብምርኣይ ብጣዕሚ ከም ዝፈትዋ ይነግራ። ኣብዚ ገዛ እስካዕ ዘለኹ ድማ ልዕክዕ ከምኣ ትኾንለይ ኢኺ ማሳጅ እንተደልየ ማሳጅ ምግቢ ድማ እንተደልየ ኣብ ሰዓቱ ትቕረብለይ ኣለኪ ኢሉ ይነግራ። ኣብዚ ሰዓት ኢኒ ናይ ኣስሚ ሕማማት ተሲኣታ ትዕፈን። በዚ ኩነታት እንተቐፂላ ድማ ክትመውት ስለ እትኽእል ሳም ይኸይድ እሞ መድሓኒት የምፃላ። ብዘሕዝን ኩነታት ግን ኣብ መይ ዝነበሩ መድሓኒት ጥርሑ እዩ ነይሩ። በዚ ምኽንያት ድማ ሳም ከይዱ ገዘላ ስለ ዘለዎ ንኢኒ ናብ ሓደ ክፍሊ የእትዋ። ኣብቲ ሰዓት ኢኒ እቲ በሪ ብጨርቂ ኣትሒዛቶ ስለ ዝነበረት መኽፋት ትኽእል። ካብኡ ንድሓር ግን በሪ ከፊታ ንከይትወፅእ ሳም ናይቲ በሪ ሕድሕድ ቁልፊ ሰቢርዎ እዩ። ዘለዋ መማረፂ ድማ ንፖሊስ ምድዋል ስለ ዝነበረ ክትድውላ ብትፍትነሉ ሰዓት ናይቲ ስልኪ ባትሪ ከም ዝተወድአ ትርኢ። ኢኒ ናይቲ ስልኪ ባትሪ ኣውፂኣ ኣብ እትኸደሉ ሰዓት ሳም ናብቲ ገዛ ተመሊሱ እዩ። ኣጋጣሚ ኮይኑ ድማ ንሳ እውን ካብቲ ደረጃ ትወድቕ። ብዝተኻላ ፍጥነት ትኸደት ቅድሚ ሳም ክትረኽቦ ስለ ዘይትኽእል ንክተምልጥ እንዳፈተነት ከም ዝኾነት ይፈልጣ። ካብኡ ዝገደደ ድማ ናይ ስልኩ ባትሪ ኣብ ኢዳ ይርከብ። ናይ ግድነት ኣብ ዝኾነ ቦታ ክትሓቦ ኣለዋ። ካብኡ ድማ ንሳ ተሓቦ። በዚ ፊልም ተሳሒብኩም ላይክ ምግባር ከይትርስዑ። ናትኩም ሓንቲ ላይክ ሓንቲ ሳብስክራይብ ንዓይ ዓባይ ምትብባዕ እያ እሞ ሳብስክራይብ ግበሩለይ። ናብ ፊልመይ እንትመልሰኩም ሳም ናብ ገዛ ኣብ ዝኣትወሉ ሰዓት ብልዑል ሕማም እንዳበኸየት ነበረት። ሳም ድማ እንዳበኸየት ዘላ ነቲ ናይ ኣስሚ ሕማማ ስለ ዝመሰሎ ናብ ክፍላ ይወስዳ። ኢኒ ድማ ናብ ክፍላ ምስ በፅሐት ናይቲ ስልኪ ባትሪ ኣብ ናይ ቻርጀር መግበሪ ተቐመጦ። እቲ ስልክን ባትሪን ኣራኺባ ቀድሚ ምድላዋ ሃንደበት ለይቲ ሳም ናብ ክፍላ ይመጽእ። ሕጂ እውን ሳም ዝናገራ ዘሎ ስለ ሰበይቲ እዩ። ዶክተር ጃክ ናይ ሰበይቲ ሓኪም እዩ ነይሩ። ብዙሕ ግዜ ባዕሊ ይውላዕ እዩ። ብስርዓት ክሕክማ ስለ ዘይከኣለ ክትመውት ክኢላ እያ። ብዙሕ ፀገሙ ይዛረባ። ካብኡ ድማ ነዚ ሕንም ምፍላይ ዝዳልዎ ዝነበረ በዚ ምኽንያት እዩ። እንትምለስ ኣነ ዝኾነ ነገር ከይሓተትኹኪ በዓልኺ ተዳልዩኺ ንዓየ ክትሕጉስና ኣለኪ ክምለስ እየ ብምባል ናብ ደገ ይወፅእ። ሳም ድማ ኣጋጣሚ ናብ ደገ ኣብ ዘውፀሉ ሰዓት ሰራቒ ናብቲ ገዛ ይኣቲ። እቲ ሰራቒ ኢኒ ኣብቲ ዓራት ይኣስራ እሞ ኣብቲ ገዛ ዘለዎ ምግብታት ኩሉ ንምስራቕ ይዳሎ። ካብኡ ግን ምግቢ ሒዙ ቅድሚ ምውፅኡ ንኢኒ ከምዚ ገዲፍዋ ክኸይድ ስለ ዘይደለየ ናብ ዘይግበር ነገር ንምግባር ይኣቲ። ኢኒ ድማ ንባዕላ ንምድሃን ከንፈሩ ኣብ ዝነኸሰትሉ ሰዓት ሳም ድማ ናብቲ ገዛ ይመጽእ። ካብኡ ድማ ሳም ሒዝዎ እንዳቐጥቅጦ ይርከብ። ካብኡ ዝገደደ ድማ ሳብ ኣብ ማዓንኮሩ ወይ ድማ ኣብ ኮፍ መበሊኡ ነቲ ክባር ሽጋራ የእትወሉ። እቲ ሌባ እንትእዊ ድማ ኣብ ኣፉ ምዝገበረሉ እንትኾን ብመቐስ ድማ ይቆራርፆ። ኣብዚ ሰዓት ናብ እኒ ሳም ዘለወሉ ክፍሊ ናይ ደገ ደወል ይድወል። ሳም ድማ ነቲ በሪ እንትኸፍቶ ናይ ማይ ኣፍቃሪ ንኮብ ይረኽቦ።
መይ ኣብ እያ ዘላ ንኽልቲኤና ትኬት ገዚኤ ንምንታይ ቀርያ ብምባል ንሳም ይሓቱ። ሕጂ ድማ ሳም ልክዕ ከም በዓል ገዛ ከም ጃክ እንዳምሰለ ይርከብ። ካብኡ ድማ ንሕና እውን ካብ ዘይንሪኣ ሰዓታት ጌርና ኢና እንተደሊኻ ንዓ ምሳና መስተ ስተ ብምባል ንኮፍ ይዕድሞ። ሳም ድማ መስተ ንምምፃእ ኣብ ዝኸደሉ ሰዓት ኮፍ ናብ መደቀሲ ክፍሊ ይኸይድ። ኣብቲ መደቀሲ ክፍሊ እውን ዝኾነ ሰብ ደቂሱ እዩ ዘሎ። ካብኡ ድማ ኮብ ናብ ውሽጢ ኣትዩ መን ከም ዝኾነ ቅድሚ ምርኣዩ ሳም ዝመፀ እንትኸውን ንከይኣቱ ድማ ይኽልኽሎ። ሰበይቲ ኢኒ ዓይና ሕምዋ ደቂሳ እያ ዘላ ግደፋ ኣይትረብሻ ብምባል ኮብ ንክምለስ ይነግሮ። ግን ከዓ ዝደቀሰት ኢኒ ከይኾነትስ ብዙሕ ገፍዒ ዝበፅሖ ሌባ እዩ። ብኻሊእ ገፅ ሳም ኣብ ናይ ጃክን ኢኒን ፎቶ ናይ በዓል ፎቶ ለጢፉ እዩ። እዚ ድማ ንኮብ ከኣምን ይገብሮ። ብኻሊእ ገፅ ድማ ኢኒ ካብቲ ኣሲራቶ ዝነበረት ወፅኣ እያ። ሳም ድማ ንከይትእዊ ኣፋ ብጨርቂ ዝኣስራ እንትኾን ነዚ ጨርቂ ንምፍታሕ ናብ ታሕቲ ትኸይድ። ሕጂ ኢኒ ኢዳን እግራን ዝተፈትሐት እንትኾን ናብ ደጋ ብትወፀሉ ሰዓት ዓይና ንንእሽተይ ምርኣይ ጀሚሩ እዩ። ንዝረኣያ ዘሎ ብርሃን ኣብ እትኸተሉ ሰዓት ድማ ሓደ መኪና ዝረኸበት እንትኾን ኣብ ውሽጢ ብምእታው ንዝገጠማ ኩሉ ነገር ትነግሮ። ዋላ እኳ ኢኒ ምርኣይ ዘይትኽእል እንትኾነት ኢድ ብምሓዝ ሰበይቲ ከም ዝኾነት ፈሊጣ እያ። ነታ ቆልዓ ድማ በይዛኺ ናብ ፖሊስ ጣብያ ውሰድ እንዳበለት ኣብ እትእልምና ሰዓት ሳም ኣብ ቅድሚኣ ንሪኦም። ነታ መኪና እንዳገናሓ ዝነበረ ሳም እንትኸውን እስካ ሕጂ ትነኽኦ ዝነበረት ኢድ ድማ ናይ ዝተዓገተት ናይ መይ ኢድ እዩ። ምርኢትና እንትቕይር ሳም ንኢኒ ናብ ገዛ ብምፃእ ናይ መጠረሻ ዕድል ይህባ። ብኻሊእ ገፅ ድማ ኮብ ብመኪና እንዳኸደ ዝነበረ እንትኸውን ቀድሚ ሕጂ ዝነበረ ናይ ኢኒን ጃክን ፎቶ ይርኢ። ካብኡ ድማ ኣብቲ ፎቶ ዝነበረ ጃክ ትኽክለኛ ጃክ ስለ ዝነበረ እዚ ሰብኣይ መጭበርበር ከም ዝኾነ ይርዳእ። ገልጢፉ ናብ ናይ ጃክ ገዛ ኣብ ዝተመለሰሉ ሰዓት ንኢኒ ኣብ መሕፀቢ ክፍሊ ይረኽባ። ነሱ ዘይፈለጠ ነገር ግን ንኢኒ ኣብዚ ክፍሊ ዝቐመጣ ሳም ከም ዝኾነ ንኮብ ንምሓዝ ኣብ መፃወዳ ከም ዝኣትዎ እዩ። ሳም ድማ ናይ ኮብ ነገር ምስ ወድአ ምስ ኢኒ ናብ ዝደለዮ ነገር ብቐጥታ ኣትዩ እዩ። ናይ ኢኒ ዓላማ ድማ ናይ ኮብ ሽጉጥ ተጠቂማ ንሳም ምቕታል እንትኸውን እዚ ቅድሚ ምግባራ ግን ጃክ ናብቲ ገዛ ይመፅእ። ኣብ ፈለማ ጃክ ክልቲኦም ተሰማሚዖም እንዳባዕለጉ እዮም ብምባል ንሳም እንዳቐጥቅጦ እዩ ነይሩ። እንተኾነ ግን ኢኒ ብዝተሳሓተ ነገር ከም ዝረድኦ ብምንጋር ዓፊንዋ ከም ዝነበረ እቲ ሓቂ ትነግሮ። ብኻሊእ ገፅ ሳም ድማ ናይ ኮብ ሽጉጥ ተጠቂሙ ንጃክ እግሩ ይወቕዖ። ጃክ ድማ እንዳሃረሞ ኣብ ዝነበረሉ ሰዓት ኢኒ ናይ ምርኣያ ነገር ንእሽተይ ከም ዝሓሸት ትርዳእ። ካብኡ ድማ በታ እትሪኣ ተጠቂማ ሳም ደው ንምበል እንዳፈተነት እያ ነይራ። ካብኡ ድማ ሳም ንዓ ምስ ኣባረዳ ንጃክ መቕጥቃጥ ተኸፂሉ እዩ። ሕጂ ኢኒ ናብ ሳልሳይ መዓልቲ እንዳቐረበ ስለ ዝኾነት ናይ ምርኣይ ክእለታ እንዳተስተኻኸለ መፅ እዩ። ካብ ክፍላ ውሽጢ ድማ ዘድልያ ንብረት ብምሓዝ ንሳም መፃወዲ እንዳስርሕትሉ ትርከብ። ሳም ድማ ኣብ መፃወዲ ኣብ ዝኣተወ ሰዓት ስፕሬይ ላይተር ተጠቂማ ተቃፅሎ። ካብኡ ድማ ዕንፀይቲ ተጠቂማ ንሳም እንዳቐጥቀጠቱ እንትኾን ኣብ ማእኸል ግን ናይ ምርኣይ ክእለታ ሓደ ግዜ ምፅእ ሓደ ግዜ ድማ ኪድ እንዳበለ እንዳረብሻ እዩ ነይሩ። ብኻሊእ ገፅ ሳም እንተ ደኣ ትሪኢ ኮይና ከም እትጎይ ይፈልጥ እዩ። ንዓ እውን ንምቅፃል ኣብቲ ገዛ ናይ ሲሊንደር ሓዊ ወሊዑ እዩ። ብዘሕዝን መልክዑ ግን ሳም ከም ዝሓሰቦ ኢኒ እንዳጎየት ናብቲ ሓዊ ኣትወትን። ምክንያቱ ሕጂ ናይ ምርኣይ ክእለታ ሙሉእ ብሙሉእ ዝተመለሰ እንትኾን ኩሉ ነገር ኣፅርያ ምርኣይ ክኢላ እያ። እንተኾነ ግን ሕጂ እውን ንሳም ንምስዓር ከም ዘይትርኢ ሰብ ክትምስል ኣለዋ። ካብኡ ድማ ናይ ተኽሊ መቐመጢ ሒዛ ሳም ኣበይ ኢኻ ዘለኻ እንዳበለት ከም ዘይትርኢ ሰብ ትምስል። ሓሻ ሳም ድማ ብሓቂ ኣይትረኒ ኢሉ ብድሕሪት ክወቕዓ ኣብ ዝመፀሉ ሰዓት ርእሱ ተሃርሞ። ካብኡ ድማ ኢኒ ኣብ ማይክሮዌቭ ጋዝ ብምቕማጥ ካብቲ ገዛ ትወፅእ። ነዚ የረኣየ ሳም ድማ ነቲ በሪ ከፊቱ ንምውፃእ እንዳፈተነ እንትኾን እቲ ማይክሮዌቭ ፈንዲኡ ጉድኣት የብፅሐሉ። ካብኡ ድማ ኢኒ ካብ ማይክሮዌቭ ዝተረፈ ሳም ንምቕታል ናብ ገዛ ተኣቱ። እንተኾነ ግን ሳም የለን። ካብኡ ድማ ሰባያ እስካ ሕጂ ንስራሕዎ ነገር የቕሬታ ግበርለይ በይዛኺ የቕሬታ ግበርለይ እንዳበለ ብዝደኸመ ትንፋስ ይናገራ። ኣብዚ ሰዓት የቕሬታ ከም ዘይትገብረሉ ትነግሮ። ግን ድማ እስካ ሕጂ ዘናግራን የቕሬታ ዛሕታ ዝነበረ ሰባያ ከይኮነስ ሳም እዩ ነይሩ። ሳም ድማ ካብ ዝተሓበሉ ካብ ናይ ሰብኣያ ሬሳ ይወፅእ። ካብኡ ድማ ከም ዝለመዶ ንኢኒ ንምቕጥቃጥ ኣብ ዝፍትነሉ ሰዓት ኢኒ ሙሉእ ንሙሉእ ናይ ምርኣይ ክእለታ ስለ ዝተመለሰ ሂወቱ እስካዕ ዝሓልፍ ተቐጥቅጦ። ኣብ መጨረሻ ድማ ኢኒ ናብ ከተማ ኸይዳ ምስ ሰባት ምንባር ትጅምር። ሓደ ወዲ ድማ ንዓ ደፊኡ ናብ ታክሲ ንምእታው እንትፍትን ናብ መሬት ትደፍኦ። ፊልምና ድማ ኣብዚ ትውዳእ። እስካ ሕጂ ፀኒሖም ዝተኸታተልኩም እንዳመስገንኹ ኣብ ቀፃሊ በዘበቕ ፊልሚ ክምለሰኩም እየ። ይቕኒየለይ።